ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ሰጊድ። ኦኬ። ሃይ፣ ሰላም ዓድና። ካብ ታሕቲ ክሳብ ላዕሊ ከመይ ኣለኹም? ሰላም፣ ሰላም፣ ሰላም ንኹልኹም። ኦኬ፣ ሎም መዓልቲ መጺና ዘለና ምስ ንያት ሽኮር፣ ፈቃር፣ ለባም፣ ለዋህ፣ ማማ ማለት፣ ኣደ ማለት፣ ኣዝትማሊ፣ ብኣጋጣሚ ከም ገለ ክትብል ባናና ረጊጻ ሸታሕ ኢላ ነይራ። ሓቁ እዩ፣ ሕጊ ኮሮና፣ ሕጊ ስለዚ፣ ሓደ። ስለዚ፣ ሕጊ ኮሮና ኣብ ንኽልተ ሰባት ሙታር፣ ንኽልተ ሰባት ይከኣል፣ ይፍቀድ እዩ። ሓራይ ዶ መሸፈኒ ክንገብር ከዓ ኣይደለናን። ኦኬ። ኣዝትማሊ ኣጋጣሚ ዝኾነ ስእሊ ሸር ኢላ ነይራ። ስለዚ ንያት ብሰንኪ ሓደ ክልተ ዓያሹ ዘይውርዙያት ካብ ኣፍንጮም ኣርሒቖም ክሓስቡ ዘይክእሉ ሰባት ኣብ ስምዒት ኣትያ ዝገበረቶ ሸር ንብዙሓት ሰባት ኣጉሂዩ ክኸውን ስለ ዝኽእል ወይ ከዓ እቶም ዝረኣኹሞ ጥራይ እንታይ ማለት ኣጉሂዩ ክኸውን ስለ ዝኽእል ኣጉሂስ ቴሌኮሙኒኬሽን ተቐይራ ውዒላ ገዛ በሎም። ኦኬ፣ ሕጂ ብዝያዳ ከዓ ባዕላ ከዓ ክትሕብረና እያ፣ ፂን ኢላ ንስምዓ እያ። ሕጂ ኸ? ሓንሳብ እንዶ ትሽቁ እዳሃለና ዋ። ኦኬ። ኣብዚ ሊብና እቲ ስዳሃለና። እንታይ ክብል ሓሲበ ነይረ? እንታይ እሞ ነይሩ? እወ። እንታይ ዝበሃል? ናይ ብሓቂ እዚኦም ሙሉእ መዓልቲ ክድውለይ ዶ ዋዕልኩም? መሓዙተይ፣ ኣዕሩኽተይ፣ መተዓቢተይ፣ መማህርተይ፣ እንድሕር ተንኪፈኩም ማለት፣ ኣነ እኳ፣ ንማንም ውልቃዊ ሰብ ኣይተንከፍኩን። ብዝኾነ ግን፣ ስእሊ እየ ፖስት ኢለ፣ ምናልባት ኣብቲ ስእሊ ዝፀሓፍክዎ ነገር ከዓ ዘቐየመኩም ነገር ክኸውን ይኽእል እዩ። ኣቐይሙኩም ድዩ ዝበሃል? ኣቐይሙኩም እዩ። ሕጂ እንታይ ክብለኩም ደልየ መስለኩም? ደሓር ኣነ ዝቆም ነገር ተዛሪብካ ገለ መለ ኣይክእሎን እንዴ? ሶሪ፣ ከም ዝኽርኹም። ደሓር እንታይ ነይሩ እቲ ጾም? ሮመዳን ድዩ ዝበሃል? ሮመዳን ከሪም ነቲኦም፣ ኣመንቲ ምስልምና፣ ነቲኦም ክርስትና ከዓኒ፣ መዛል ቶፍ ሼጋቕቲ ይብለካ። ከምኡ፣ እንቋዕ ኣብቅዓና ናብ ርሑስ ኣውደ ዓመት። ሕጂ ኣነ እንታይ ክብለኩም ደልየ መስለኩም? ኣይደሃሉኒ። ንዓይ ኣነ እዚ ብኸምዚ ስነ ስርዓት ክዛረብ ገለ ኣይክእልን እንዴ። ግን እቲኦም ገለ ገለ ፖለቲካ ክትሰርሑለይ ትፍትኑ ዘለኹም በቲኣ ስእሊ ማለት እዩ። ኣነ ዋ ኣይተጋጥምኩም ቅረፈና ናይ ረጊፀ ሸታሕ ኢላትኒ። ስለዚ እቶም ብኣይ ዝሓረቁም እንድሕር ሃሊኹም ናይ ብልቢ ብሓቂ ደው ኢልኩም ከዓ ዘዘራረብኩምኒ ሰባት፣ ንሕና ንፈትወኪ ነርና፣ ነኽብረኪ ነርና፣ ከምዚ ጌርክስ ንምንታይ ከምዚ ኢልኪ ዝበልኩምኒ ሰባት፣ ብሕማቕ ዝወሰድኩሞ ሰባት ብሓቂ ካብ ብልቢ ይቕሬታ። ኣነ ናይ ማንም ሰብ ፀልኢ ይደልን እየ። ኩላትና ተፋቒርና ክንነብር እየ ዝደሊ። ሓቂ ዘረባ ድሓር ከዓ ኣፍልጦ ናይ ፖለቲካ ይኹን ናይቶም ትብልዎም ዝነበርኩም ከምቲ ሸር ዝበልኩሞ ነገር ወላ ሓንቲ የብለይን። ብሓቂ ፈሊጠ ዝገበርኩዎ ነገር ኣይኮነን። ልክዕ ተሰሚዑኒ እዩ። እዚ ከዓኒ ኣነ ጥራይ ዘይኮንኩ መሊሰ፣ ዋላ ኩልኹም ኣስላም እውን መሊስኩምሉ ኢኹም። ከምቲ ዝረኣኽዎ ድሓር ዝሰደዱለይ መሓዝተይ እቲ ቪድዮታት ማሲ ኣነ ጥራይ ኣይኮንኩን። ኣነስ ብሓቂ ሽም ገሊፀ ከማን ናይቲ ወዲ ኣይተዛረብኩን። ብዝኾነ እዚኣ ናይ ተስፋጽዮን I love you ምባለይ ከዓኒ ወይ ርእስና እዩ ሕማቕ ኮይኑ እምበሪ፣ እንተኾነ ኣነ ንፍቕሪ፣ ፍቕሪ ኩሉ ግዜ እየ ፍቕሪ ዝፈቱ። ክሳብ ንሓደ ኣልዒለ ዘይተጻረፍኩ፣ ዋላ ንጸላኢኹም የፍቅር እየ እንተበልኩ ሕማቕ ነገር ኮይኑ ኣይስማዓንን ብኣይ ብዓይነይ። ብዓይንኹም ምናልባት እቲ ዕምቆት ናይ ፖለቲካ ወይ እቲ ዕምቆት ናይቲ ምስጢርኩም ስለ ዘይፈልጦ ብኻልእ ተረዲኣትኩም ክትከውን ትኽእል እያ። ከም ሓደ ኖርማል ሰብን ከም ሓደ ከማይ ሰብ ተተሓስብዎ ነይርኩም፣ ግን ኖርማል እዩ ነይሩ ማለት እዩ። ሕጂ ብሓቂ እቶም ኣብዘን ክልተ መዓልቲ መዛረቢ ጌርኩሞ ናይ ብሓቂ ባሲ እቲ ደእትኽዎ ስእሊ ሰሲኢልኩም ሸር ትብሉ፣ ሰሲኢልኩም ትዛረቡ። ቢኽላል ኣነ ኣብ ከምኡ ዕላማ የለኹን። ከምኡ ይኮነን፣ ከምኡ ይደሊነ ማንም ሰብ ክበኣስ ድልየት የብለይን። ዋላ ኣነ ናይ ከምኡ ዓዳሚት ሰብ ክኸውን ኣይደልነ። ድሓር ከዓ በሜት በሜት ክነግረኩም መዓር ከምኡ ኣነ לא חשבתי שאני משפילה። እንታይ משפילה? ክሳብ ማዕረ ከምዚ משפילה። כן። ኣነ ብሓቂ ዘይፈለጥኩ ማዕረ ኣነ ሼር ዝበልክዋ ስእልሲ ብዙሕ ሰብ ክትንከፍ እዩ፣ ብዙሕ ሰብ ክድውለለይ እዩ፣ ብዙሕ ሰብ ከምኡ ኢሉ ክዛረበኒ እዩ ዝብል ኣብ ርእሰይ ኣይነበረንን። ማዕረ ከምኡ ነዚኣ ነብሰይ ኣይሓሰብክዋን ጸኒሐ። ማዕረ ከምዚ ነብሰይሲ ኣነ ሓንቲ ፍልጥ እየ እሞኒ ከምኡ ኣይሓሰብክዋን ጸኒሐ። ብጌጋ እዩ ተረዲእኩም ደሎ ኩልኩም እቲኦም ኮሪኹም፣ ብሓቂ ክሳብ ሕጂ ዋላ እንታይ ዝበሃል ዘይብልኩም እስቲኦም ደዊልኩም ክትቆያቆኑ ዶ ዓልኩም ገለ መለ ገለ ኣይትሓዙልና። እዋ። እዚኣው ተወዲኣ። ኣነ ልዕሊ ዝዛር ኖ፣ ጽቡቕ ኣለኺ፣ በቃ እኹል እዩ። ብሕጽር ዝበለ፣ ብዙሓት ሰባት እውን ዋላ ንዓይ እውን ሓቲትኩም ነርኩም ካብ ካናዳ ካብ ዝተፈላለየ ማለት እዩ። ንያት ከም ንፈልጣ ኩላትና ብጣዕሚ ኣዝያ ለዋህን ፈቃርን ኤርትራዊት እያ። ምናልባሽ ሓደ ሓደ ግዜ ግን ሰብ ይጋገዩ፣ ኣብ ስምዒት ክኣቱ ይኽእል እዩ። ግን እዛ ዓሻ እዚ ሙሳ ዝብልዎ ዝተዛረቦ ዘረባ ከዓ ንኩሉ ሕብረተሰብ ከም ዝተከፈ ትፈልጡ ኢኹም ማለት እዩ። ብሓፈሻ ካብ ክልቲኡ ሕብረተሰብ ወፂኦም ኣብ ማስ ሜድያ ወፂኦም ዝፃረፉ፣ ኩላትና ሆ ክንብሎም ኣለና ማለት እዩ። ምክንያቱ ንሕናሲ ሓመድ በሊዕና ዝዓበና ሰባት፣ ከመይ ዓቢናስ ንፈልጦ ኢና ማለት እዩ። ሕጂ ፍሉይ ነገር ኣይኮነን ኣብ ደገ ወፂና ከምዚ ክንከውን ማለት እዩ። ስለዚ ከምዚ ክብሎ ፀንሐ ኣያናን ኣቦናን ለዋህን ለባምን ኣቶ ብርሃን ሰጊድ ክደርፎ ፀንሐ እንተ ደኣ ሰሚዕኹሞ ሲ፣ ብጣዕሚ ኣስላማይ ክስታናይ ወዲ ቆላ ደጋ፣ ንምኽሪ ጸላኢ ባ ኣይተሃቦ ዋጋ ምናልባሽ ከይጽይቖ ከማን። ስለዚ ንያት ኣዝያ ንፍዕትን መስተውዓሊትን ምዃና ምስ ዝኾነ ይኹን ተጎሲሳ ከም ዘይትኸይድ፣ እቶም ሕማቕ ዝተሰማዓኩም ኣሕዋት ከዓ ኣብዚ ዓዲ ንንያት እውን ትፈልጥዋ ሰባት ኣለኹም፣ ንዓይ እውን ከምኡ። ብሓፈሻ ንሕና ምስ ኩሉ ሰብ ሰላም ኢና ንደሊ፣ ፍቕሪ ኢና ንደሊ። ስለዚ እቶም ዝተሰማዓኩም ኣጆኹም፣ ድሕሪ ሕጂ ኸ ከምዚ ዓይነት ክግበር ከም ዘይብሉ ኩላትና ክንጉስጉሰሉ ክንክእል ኣለና። ብሓደ ክልተ ሰባት ዝዝረብ ዘረባታት ግን ብዙሕ ግዜ ኣብ ላይፍ ወፂኦም ዝዛረቡ ደይሰምዑ ሰባት እውን ከም ዘለዉ ትፈልጡ ኢኹም ማለት እዩ። ብሓፈሻ ግን እቲ ፍቕርን ስኒትን ናይ ኩሉ ኤርትራዊ እዩ እሞ ይኣኽለና እቲ ስደት፣ ይኣኽለና እቲ ኸርተት፣ ይኣኽለና እቲ ካልእ ማልእ። ስለዚ ብዘይ ኣፈላላይ ንሕና ቀጻሊ ብፍቕርን ብስኒትን እንዳተኸባበርና ክንነብር ኣለና። እቶም ኣፎም ከፊቶም ሕማቕ ዝዛረቡ ዘለዉ ግን ብወገን ክልቲኡ ኣፎም ክዓጽሉ ዝኽእሉ መገዲ እንተስ ብሕጊ እንተስ ብሰበሰብ ጌርና ክንዛረቦምን ኣፎም ክዓጽውን ከም ዘለዎም ክንገብር ክንክእል ኣለና። ንሕና መን ኢና ጽቡቅ ጌርና ንፈልጥ ኢና። ካልእ ሰብ ክሕብረና ኣይንደልን ኢና። ስለዚ ጽቡቕ ምሸት፣ የቐንየልና። ምሳና ዝጸናሕኹም ኣዚና ኢና ነመስግን። ንያት ለዋህ ፍጥረት፣ ኣዝያ ንፍዕቲ። ማለት ኣብ ቅድሚኡ ሰብ ኣይትጎስጉስ ዝበሃል፣ እባ ኣይትመጉሶ ዝበሃል ዘረባ ኣሎ ኣብ ሕብረተሰብና። ብሓፈሻ ግን ብዓይኒ እስራኤላውያን ግን עם כל הכבוד לה, אישה חזקה ואופטימית. באמת, כן, אני אופטימית. אופטימית. אני אופטימית, אני באמת, באמת ናይ ብሓቂ እየ ዝብለኩም ዘለኹ። ከም ሎማዓንቲ ኣብ ህይወተይ በቃ ናይ መወዳእታ ብቁም ነገር ገለ መለ እየ ዝዛረብ ዘለኹ። ህድእ ኢለ ናይ ብልበይ ሓሲበ እየ ዝዛረብ ዘለኹ። ማለት ሲ እቲ ሓንሳብ ሓንሳብ ንኩሉ ሕማቕ ነገር ኮይኑ ዝስምዓኩም ሓንሳብ ሓንሳብ ንጽቡቅ ክትወስድዎ ኣለኩም። ማሲ ኣነ ብዙሕ በዚ ነገር ኣይተዛረብኩ እንዴ፣ ክዛረብ ከ ኣይደልን እንዴ። ሓንቲ እታ በቃ ከም ጌጋ ኮይና ዝተሰምዐትኩም እታ ስእሊ ፖስት ምባለይ እያ። እዚኣ ከዓኒ ውልቀ ሰብ እዩ። ከም ውልቀ ሰብ ናቱ ህይወት ኣለዎ። ንማንም ሰብ ክትፈቱ ክተፍቅር ትኽእል ኢኻ። እዚ ሕማቕ ነገር ኣይኮንኩን ኢለ፣ ግን እቲኦም ብሕማቕ ዝተረዳእኩም ነገር እንተ ደኣ ሃልዩ፣ ኣነ ባእሲ ስለ ዘይደሊ ወይ ሽመይ ተላዒሉ ኣብ ማስ ሜድያ ብባእሲ ክዛረብ ስለ ዘይደሊ ኣይትሓዙለይ። ተወዲኣ። ርሑስ ኣውደ ዓመት። ኣብ መጨረሻ ክብሎ ዝደሊ ንያት ሰሚዓ ዘረባና ብጣዕሚ ምቕራባ እውን ብጣዕሚ ብጣዕሚ ዝድነቕ እዩ። ናይ ብሓቂ እዚ ኸኣ እቲ ኤርትራዊ ባህሊ ዝበሃል፣ እቲ ኤርትራዊ መንነት ወይ ከኣ እቲ ፈቃራትን ተሓላለይትን ነንሕድሕድና ማለት እዩ። ስለዚ ከምዚ ዓይነት ባህሪ ክህልወና ይላቦ። የቐንየልና፣ ኣዚና ነመስግን። ባይ ዓድና ንኹልኹም።